حدا ميسترك نقركا مبزحت أسب هيوتن مغيار عبيت تأمرات يصبق جن كعا أبزلو يترف سلمنتاي مغنياتو اتني حق لوطي أبت معلتو تدوغمون أفشل مالتها يتحبي زلو عاوت أقات أمي أيكونن سنة لبونا والسرحيتيو أبزا فيديو من نتخز حدسو عصرت تشعنت وسنت المالات كقلت القاية اتا مودة المادمة نمتزايخا بملو كتغيرو يا سلام انكو حنا بشانالنا بدحان متاخو نشانالنا حدش نتقوينكم سبسكرايب بمقوار سدرا بيتنا هونو اتقدماي كاوشتنا يوز جمر أمرنا منفسنا اتقدماي نمادمة مسكانا ايو مبسحتو كيزي حانقولنا ببهاريو نتقودي لنا زولو النقر نت زيت عوة مدبنا نت زكات من نت زكامات انترائيس فولي زرئي الزدما كل كيزي ناي حرقان ناي جنكاتن سميت كمزلو ناي قبر كابلوم جمير خاقن حدش لمادا معبل معالتاو نقوى كاب عراتها كتسخلخا ولا حنت سرح كي جمرخا سلت زلكات عنا سلت مستهم تفكرهم سبات زلكا هيوتن سلت حداس معالتن سلست نتصرات نقرات فليخا بلبخا مسكانا مالت زلكا نقر أقاللها مرأي زيكونس نت زلكا بركات كبرت بوتا مهب مالتيو سنة البونا ومصنعتات كم زحبرو مسكانا معالتاو زلما مدو سبات أوشت أمزل لنا يجنكت هرمون بزلع على درجة كقنص خلو ناي حقوسن سلاما سمعيتم جن عصفي وسخ نازل مادزي سلاسة معلتن تقاطي الخيو نعلم تتمتو لما نزرها مولو بمولو كغيريو كالاي ناي نقوه تصدتايو لومي مبسحتنا كنت سخلنا تقدميت نقبرا سكمتي سلكي حزنا نا محبرو من رخبتات مؤتاويو حنقولنا قنا كابدو كاسكي تبرابرة ناي سبات علال حما أورتات وي ناي فيسبوك تيك توكن فيديون كنسدو لخلنا بقودو ناو ناي سنبادة سمعيتي زاتو إذا دما نتمولو معلتنا بوطرات كمنود يقبر كابلو مجمير خاك تسخلخا نتن قداموت عسرته وي عسرت حموش دقيقة سلكي فتصم أي تتنكف أبتت تاكوف بل نوش تخاسم عيو تنفاس خاستم مقر إذناي نقوز التتازي نحن قولنا بهدات كجمر حسابات خاك السنالان نمعبن لايت معلت بمولو من ربقاك تقبلو عبي عامي بكا سالساي أو انتو زروا مصر إسخايو مس نفسها كتزرب خلخا زلكا قنا كما ايو حدا جيجا كتسرح خلخا وي بدبخا كيسلط كله انا كنتو ايا فصم اي سلطن نيدو تبل استوعب الحوي ابز عالم زي كواخن العلم ساعه 24 ساعات مول زنبر سبيلن اتوشت او دمصخا كل غزي زناسكا زفرح كان دخمت خطري زنغركان انت خوينو كاب سبات صبو نغر كتصب اي تخلينيخا كابلو مجمر خامس نفسها كتزرب خلخا لك كم ستفوتو عقوت مستمني لحاكو هين كتزرب جيجا كتسرح خلخا اي صلكان كابزي كنمهارينا كتقول اي خبلو نفسها باونتو قالات النصا اتوشت او قرخا كير خلو اتبدغ زلنا عاوت عام خاون بتمساسل كعبيو رابعي معلتو منباب مصحف مالت حادثنا عامتات زدخملو استسناخللن زمهارلنا هيو تمكرو بمعلتات كتنبو تخلنا يفلطت محقوفيو معلتو من بال لمارك تكبر خلخا حنقولها كل غزي حادث سقم تقدميتي السقم بوزح ساعات كتنبب قدن ايكونن ولا 10 قص طرا يخون معلتو حادث فلطت كان مصحف تقسم 10 قص ام معلتي مالت او عامت 3650 قصات وي دما 15 عبيت مصحفت انبيو خاتود لخا مالتيو إذا فلتت الزدمة أب أزرار بخا أو سنة تدخل أب أرأي خل عبيلوت كم زمت تريلن حمشي محرت نفسي كندي جزء أنا بنيت مالك جانا بزت فأنا يجزي ويبزوسنا ينايجي جوسنا اللوم من نفسنا كنقطع زملتنا أستوعب الحوي تمالي حلي فيه هذا سكن كنا دحرتك تمسى أي تغلينها بنيت مالكي خان نفسها كل جزء كتوار دانت دلها لومي حاجة نقر كتسرع عم أيه الوكانيو كابلوم جمير خان نفسها يقرب الله تمالي تسنى حيرا نيرا جن سبية حج كاو تمهير اللخبال محرت نفس مالت كابتنايت مال سلسلة تفتيحها لومي بحاجة نسفان مسقام نفسها عد المهام مالتيو شاد شاي أبزلوم زلن عالم بحنسب بزح نقر معمام كم صبق كإلتي زوسد جن كعا سنو البونا كم زمرنا حنقول لهم بحنسب كلتا قلبها زحاتو نقرات كسرح أي خلنيو زقبرو نقر نتحلو كاب حدنا بحد بقولتك مزلال ترايو إذا ما حنقولنا قلتي كم زدكمن فرياتنا تبزل على الرجال كم زوردني كبر سلازي حدش لمرة معبل حد سرح كتسرح خلخا سلك خاعد صومو أبت حد عمام ترى مول أطورت خهاب نسو مستود دما نابت كالتو حد نقر ترك تسرح خلخا اتناي سرح خطرت كوسخيو شاوعي أغانوهم متسايو عالم جنا كي تبرابرت اتناي سرح الناس سلك ملقطات المعبل كي جمرة نقو ساعات حموشتو ويشد شكت تسخلخا ننبسها فولي وتصيتو جيزي تبالغا
እዚ ግዜ እዚ ሓንጎልካ ዝበለፀ ሓይልን ትኩረትን ዘለዎ እዋን እዩ መብዛሕትኦም ኣብ ዓለም ዘሎ ዕዉታት ሰባት ነተን ቀዳሞት ናይ ንግሆ ሰዓታት ንነብሶም ክሃንፁ ስፖርት ክሰርሑ ከምኡ ወይ መደብ መዓልቶም ከውፅኡ እዮም ዝጥቀምሉ ኣጋ ንግሆ ምትሳእ ማለት ናይ ድቃስ ግዜኻ ምስራቅ ዘይኮነስ ንመዓልትኻ ቀዲምካ ብምጅማር ኣብ ልዕሊ ግዜኻ ቁፅፅር ከም ዘለዎካ ምግባር ማለት እዩ ሻምናይ ኣዝዩ ቀሊል ግን ከዓ ሰባት ዝዝንግዕዎ ማይ ምስታይ እዩ ሓንጎልናን ኣካላትናን ን7 ወይ 8 ሰዓታት ደቂሶም ክሓድሩ ከለዉ ብዙሕ ፈሳሲ እዩ ዝገሎም መብዛሕትኡ ግዜ ንግሆ ክትስእ ከለና ዝስምዐና ድኻም ወይ ናይ ርእሲ ሕማም ናይ ድቃስ ምስኣን ዘይኮነስ ናይ ማይ ምስኣን ምልክት እዩ ስለዚ ሓድሽ ልማድ ሓዝ ልክዕ ምስ ተሳእኻ ቡን ወይ ሻሂ ቅድሚ ምስታይኻ ሓደ ዓብዪ ብርጭቆ ፅሩይ ማይ ስተ እዚ ማይ እዚ ንኩሎም ናይ ውሽጣዊ ኣካላት ከይበራብሮም ካብ ሓንጎልካ መርዘም ኬሚካላት ከም ዝወፅእ ይገብር ብኡንኡ ድማ ሓድሽ ናይ ምንቅቃሕ ሓይሊ ይበካ ኣካላትካ ልክዕ ከም ሓንቲ ተኽሊ እዩ ንግሆ ብማይ ተሰቲኸዮ ሙሉእ መዓልቲ ደሚቑ ይውዕል እዩ ታሽዓይ ምሸት ምድላው እዩ ንግሆ ተሲእኻ ሎሚ እንታይ ክሰርሓለኒ ኢልካ ክትሓስብ ተጀሚርካ ሓንጎልካ ቀደም ተሸኒፉሎ ምክንያቱ ሓይሉ ኣብ ውሳነታት ብምጥፋእ ቀልጢፉ ክሰላቸ እዩ ስለዚ ፅባሕ ክትገብሮ ዘለካ መደብ ሎሚ ምሸት ቅድሚ ምድቃስካ 3 ዋና ዋና ነገራት ጥራይ ኣብ ወረቐት ፅሒፍካ ደቅስ እዚ ልማድ እዚ ክልተ ዓብዪ ጥቕሚ ኣለዎ ቀዳማይ ሓንጎልካ ብዘይ ጭንቀት ሰላማዊ ደቃስ ክረክብ ይሕግዞ ካልኣይ ድማ ንግሆ ክትስእ ከለካ ብንፁር ኣበይ ክትጅምር ከም ዘለካ ስለትፈልጥ ብዘይ ምውልዋል ቀጥታ ናብ ስራሕካ ተኣቱ መዓልትኻ ብስቱር ክትመርሓ እንተደሊኻ ካብታ ናይ ትማል ምሸት ጀምራ 10 ፅሩይ ከባቢ መሓዝ እዩ እቲ ትነብረሉ ወይ እትሰርሐሉ ናይ ደገ ከባቢኻ ነቲ ናይ ውሽጢ ኣእምሮኻ ኩነታት እዩ ዘንፀባርቕ ክፍሊ ስራሕካ ዓራትካ ወይ ጠረጴዛኻ ዝተሓላለኸ ተበላሸው እንተኮይኑ ኣእምሮኻ እውን ብተመሳሳሊ ትኩረት ክስእን እዩ ካብ ሎሚ ጀሚርካ ሓድሽ ልማድ ሓዝ ንግሆ ክትስእ ከለካ ቀዳማይ ስራሕካ ዓራትካ ዝተኻኽል ስራሕ ክትጅምር ከለካ ድማ ነቲ ጠረጴዛኻ ኣፅርዮ እዚ ንእሽቶ ዝመስል ተግባር ንሓንጎልካ ኩሉ ነገር ኣብ ትሕቲ ቁፅፅርን ስርዓትን እዩ ዘሎ ዝብል ናይ ስነ ልቦና ምልክት ይሰደሉ እሞ ብምሉእ ምርጋዕ ክትሰርሕ ዓብዪ ሓገዝ ይኸውን 11 ድማ ኣይፋል ምባል ምልማድ እዩ ንኩሉ ሰብ ክትሕጉስ ንኩሉ ዝመፀካ ፃውዒት ወ ክትብል እንተፈቲንካ ንነብስኻ ንዕላማኻን ኣይፋል ትብል ኣለኻ ማለት እዩ ንዓኻ ንመነትኻን ንመፅኢኻን ዘይጠቅም ግዜኻ ጥራይ ዝውድእ ናይ ፈተውቲ ዕላል ወይ ዘይርብሕ መደባት ክመፀካ ከሎ ብትሕትና ግን ከዓ ብትብዓት ኣይፋል ምባል ልመድ ሰባት ኣይፋልን ክትብል ከለኻ ንሰባት ኣይፋልን ክትብል ከለኻ ንነብስኻን ንራእይኻን እወት ትብልኻ ማለት እዩ ነዚ ልማድ እዚ ክተማዕብሎ ከለኻ ሰባት ንግዜኻ ከኽብርዎ ክጅምሩ እዮም 12 ብቑዕ ምስማዕ እዩ መብዛሕትኡ ግዜ ሰባት ክዛረቡ ከለዉ ንሕና ንምስማዕ ዘይኮነስ ብኡንኡ እንታይ ኢልና ከም ንምልስ ንምድላው ኢና ንሓስብ እዚ ግን ኣብ መንጎናን ኣብ መንጎ ሰባትን ሓቀኛ ርክብ ከም ዘይህልው እዩ ዝገብር ካብ ሎሚ ጀሚርካ ሓድሽ ልማድ ልመድ ሓደ ሰብ ሓደ ዓርክኻ ወይ ሓውካ ክዛረብ ከሎ ኣቐልብኻ ሙሉእ ብምሉእ ናብኡ ግበሮ ስልክኻ ኣቕምጦ ንቓላቱ ጥራይ ዘይኮነስ ነቲ ስምዒት እውን ንምርዳእ ብዕቱብ ስምዓዮ ብቑዕ ምስማዕ ማለት ንሰባት ክብርን ቦታን ምሃብ ማለት እዩ ነዚ ልማድ እዚ ክተባዕብሎ ከለካ ሰባት ምሳኻ ክዕልሉ ሰላም ክስምዖም እዩ እቲ ማሕበራዊ ተሰማዕነትኻን ተቐባልነትኻን ድማ ብዝለዓለ ደረጃ ክዓቢ እዩ 13 ካብ ምምራር ምርሓቕ እዩ ኣብ ህይወትና ኩሉ ግዜ ነገራት ልክዕ ከምቲ ዝደለናዮ ኣይኮኑን ዝኸዱ ፀገማት ፈተናታትን ዘይተዓወቱ መደባትን ከጋጥሙና ባህርያዊ እዩ ግን ከዓ መዓልታዊ ስለዘይሰልጠ ነገር ክተማር እንተውዒልካ ንኣእምሮኻ ኣብ ናይ ግራይ ስምዒትካ ትእትዎ ዘለኻ ምምራር ሓይልኻ ካብ ምድኻም ሓሊፉ ዋላ ሓንቲ ፍትሕ ኣይምፅን እዩ ስለዚ ሓድሽ ልማድ ሓዝ ሓደ ፀገም ክመፅእ ከሎ ካብ ምምራር ሓቕ እሞ ብኡንኡ ኣእምሮኻ ናብቲ ፍታሕ ከም ዝጥምት ግበሮ እዚ ነገር ተበላሽሎ ሕጂ ካብዚ ንምውፃእ እንታይ ክገብር ይኽእል ኢልካ ሕተት እቲ ለውጢ ካብ ምምራር ዘይኮነስ ካብ ስጉምቲ እዩ ዝመፅእ 14 ሰዓት ምኽባር እዩ ሰዓት ምኽባር ማለት ቁፅርካ ምኽባር ጥራይ ዘይኮነስ ንነብስኻን ንሰባትን ዘለካ ዓብዪ ክብሪ እዩ ዘርኢ ኣብ ዝኾነ ናይ ስራሕ ቆፀራ ናይ ፈተውቲ ዕላል ወይ ናይ ትምህርቲ ክፍሊ ኩሉ ግዜ ቀዲምካ 5 ወይ 10 ደቂቕ ተረኸብ ዶንጊኻ ክትመፅእ ከለካ ነቲ ሰብ ግዜኻ ካብ ግዜ ንታሕቲ እዩ ዝብል ዘይጭቡጥ መልእኽቲ ኢኻ ተመሓላልፈሉ ዘለኻ ብተወሳኺ ድማ ዶንጊኻ ክትመፅእ ከለካ ብውጥረት ኢኻ ትጅምሮ ሰዓት ዝሕሉ ሰብ ኣብ ኩሉ ቦታ እሙንን ቃሉ ዘይዓፅፍን ጌርካ እዩ ዝውሰድ ስለዚ ነዚ ልማድ እዚ ናይ መንነትካ መግለፂ ምልክት ጌርካ ሓዞ 15 ምትብባዕ እዩ ኣብዚ ዓለም እዚ ሰባት ንምንቋስ ድኽመት ንምእላይን ሰብ ንምንቃፍን ቀሊል እዩ ፅቡቅ ነገር ፈሊኻ ምምስጋን ግን ናይ ዓበይቲ እምሮታት ልማድ እዩ ካብ ሎም ጀሚርካ
ኣብ ሰባት ኣብ ማሓዙትኻ ኣብ መሳርሕትኻ ወይ ኣብ ስድራ ቤትኻ ጽቡቕ ነገር ክትርኢ ከለኻ ካብ ልቢ ዝመጹ ናይ ምስጋናን ናይ ምትብባዕን ቃላት ሃቦም ሎሚ እዚ ዝሰራሕካዮ ስራሕ ኣዝዩ ጽቡቕ እዩ ወይ እዚ ባህሪኻ ደስ ይብለኒ እዩ በሎም ሰባት ብውሽጦም ክብርን ኣፍልጦን ይደልዩ እዮም ንሰባት ክተተባብዕ ከለኻ ኣብ ውሽጦም ሓድሽ ናይ ስራሕ ድፊት ክትፈጥር ከለኻ ንውሽጥኻ እውን ዓብዪ ናይ ሓጎስን ናይ ዕግበትን ስምዒት ክህበካ እዩ 16 ከባቢኻ ምምራፅ እዩ ሓደ ፍሉጥ ምስሊ ኣሎ ናይቶም መዓልታዊ ግዜኻ ትሕልፈሎም ሰባት ድምር ውፅኢት ኢኻ ዝብል እቶም መዓልታዊ ትዕልሎም ዕረፍትኻ ዓብዪ ራእይ ዘለዎም ንቕድሚት ዝስጉሙና ዘተባብዑኻ እንተኾይኖም ንስኻ እውን ከምኦም ክትዓቢ ኢኻ ብኣንጻሩ ኩሉ ግዜ ዘማርሩ ግዜኦም ዝቐትሉ ኣብ ሕማቕ ልማዳት ዝነብሩ እንተኾይኖም ድማ ዋላ ዓብዪ ዕላማ ይሃለኻ ቀስ ብቐስ ናብቲ ንሳቶም ዘለዎ ጉድጓድ ክትስሓብ ኢኻ ከባቢኻ ምምራፅ ማለት ንሰባት ምፅላእ ማለት ኣይኮነን ንመጻኢኻን ንመነትኻን ክትብል ምስቶም ዘነቓቕሑኻን ዝዕብኻን ሰባት ጥራይ ግዜኻ ምሕላፍ ማለት እዩ 17 ቀጻሊ ምምሃር እዩ ዓለምና ብዝለዓለ ቅልጣፈ እያ ትቕየር ዘላ ትምህርቲ ወዲኻ ዲፕሎማ ወይ ዲግሪ ስለ ዝሓስኻ ፍልጠት ኣብኡ ዘጥረኻ ይመስለካ ይኸውን ግን ከዓ ምምሃር ዘቋረፀ ሰብ ዕድሚኡ ብዘየገድስ ብኣእምሮ ክኣርግ ይጅምር ስለዚ መዓልታዊ ሓድሽ ልማድ ሓዝ ኣብ ወርሒ ሓደ ሓድሽ ክእለት ንምልማድ ፈትን ሓድሽ ናይ ኮምፒውተር ክእለት ናይ ቋንቋ ወይ ናይ መፅሓፍ ሓሳባት ልመድ ቀጻሊ ክትምሃር ከለኻ ሓንጎልካ ኩሉ ግዜ ንቑሕን ሓድሽን ኮይኑ እዩ ዝውዕል እቲ ዝበለፀ ወፍሪ ኣብ ልዕሊ ነብስኻን ኣእምሮኻን ትገብሮ ወፍሪ ፍልጠት እዩ 18 መሃብ እዩ ሓቀኛ ሓጎስን ዕግበትን ዝመጽእ ካብቲ ነዋሃሉ ሃብቲ ዘይኮነስ ካብቲ ንሰባት እነበርክቶ ሰናይ ተግባር እዩ መሃብ ክበሃል ከሎ ብጣዕሚ ሃብታም ክትኾን ኣለካ ማለት ኣይኮነን ካብቲ ዘለካ ንእሽቶ ነገር እውን እንተኾነ ንዝተፀገመ ኣሕዋት ንዝተሸገሩ ሰባት ምሕጋዝ ልማድ ግበሮ ዋላ ንሓደ ዝጠመየ ሰብ ምግቢ ምዕዳግ ወይ ሓንቲ ናይ ሓገዝ ቃል መሃብ እኹል እዩ መሃብ ንውሽጥኻ ካብ ናይ ስስዕን ናይ ስጋኣትን ስምዒት የውፀካ እሞ ኣብ ክንዱ ናይ በረከትን ናይ እኹልነትን ስምዒት ከም ዝህልወካ ይገብር ክትብ ከለኻ ዓለሙን ብተመሳሳሊ ጽቡቕ ነገር ክትመልሰልካ እያ 19 ነብስኻ ምፍታሽ እዩ እዚ ልማድ እዚ ነዞም ኩሎም ዝረኣናዮም ልማዳት ኣጠቓሊሉ ሒዙ ዘነቓቕቕ ቁልፊ እዩ መብዛሕትኡ ግዜ ብዘይ ጸብጻቢና ሳልስትን ሰሙናትን ንሕልፎ ካብ ሎም ጀሚርካ ኣብ መወዳእታ ሰሙን ሰንበት ምሸት ን30 ደቂቕ ጥራይ በይንኻ ኮፍ ብል እሞ ሓፂር ናይ ነብስኻ ገምገም ግበር እዚ ሰሙን እዚ ከመይ ሓሊፉ ኣብ መደባተይ ተዓዊተ ዶ ኣብ እየ ዝተሰናኸልኩ ንዝቕፅል ሰሙን እንታይ ከመሓይሽ ኣለኒ ኢልካ ፀሓፎ ነብስኻ ክትፍትሽ ከለኻ ካብ ጌጋታትካ ትመሃር ንቕድሚት ዘለካ ጉዕዞ ድማ ብንጹር ትመርሖ ከይተገምገመ ዝሓልፍ ህይወት ለውጢ ኣየምፅእኒ እሞ ነብስኻ ምፍታሽ ልማድ ግበሮ ንሎሚ ዘዳልኸልኩም መደብ እዚ ይመስል ኣብ ዝቕፅል ቪድዮ ብኻልእ ኣገዳሲ ርእሲ ክሳብ ንራኸብ ሰላም ፅንሑ